ዋው ገላ ዓይነት ይበቃ ኮይኑለይ ብጣዕሚ ብስክሪን ደይ ጨኑ ኮይኑ ንበረይ ኣፍንጫኻ ድስርነቕ ገላ ዓይነት ጠስሚ ኮይኑለይ ብጣዕሚ ጥዑም ጠስሚ ሃነነነነነ ንድብል ስለዚ እዚ ከዓኒ ብሰንኪቲ ቀመማት እዩ ማለት እዩ ሰኢሉ ይኮነ ከምኡ ድኸውን ሰላም ክቡራተይ ከመይ ቀኒኹም ኣነ እግዚኣብሄር መስገን ብጣዕሚ ፅቡቅ ቀኒ ንሎም መዓንቲ ከዓኒ ብሓንሳብ ኮይና ጠስሚ ክንክልሲኢና ማለት እዩ ጠፍአ ቀኒአ ዳርጋ ሰሙነይ ኣብ ሰሙነይ ዳርጋ ቪድዮ ደውርዶ ኣለኹ ዕረፍቲ ወሲደ ቀኒ ናይ ሳምር ንሽተይ ዕረፍቲ የድለየካ ዩ መንጎ ዕረፍቲ ወሲደ ቀኒ ማለት እዩ ግን ኣብዝሓለፈ ጠስሚ ክንክልሶ ኢና ኢለኩም ነረ ካበይ ከም ድገዛእኸ ኮነ ጊረኩም እየ ግን ነዚኦም ሓደሽቲ ሰባት ትርኢኒ ከዓኒ እዚ ክትሪእዎ ፅናሕኩም ዓይነት ጠስሚ እያ ክጥቀም ዝበሃል ክላሪፋይድ እዩ ማለት ፅሩይ ጠስሚ እዩ ዝኾነ ዝወፅእ ዓፍራ ይኹን ዝፀሪ ነገር ይኹን ገለ የብሉን ተፃሪኡ ድሽየጥ እሱ ብጣዕሚ ፅቡቅ እዩ ንሱ እቲ ቀንዲ ናይ ዚ ጠስሚ እዚ ቤነፊት ማለት እዩ ብዙሕ ግዜ ኣነ ዝፀረአ ድጥቀም ነረ እዚኣ ካብ ድጥቀም እዚኣ ካልአተያ ግን ኣይፀላእኹም ፈትዮ ማለት እዩ ዝኾነ ድኻም የብሉን ወላ ሓንቲ እቲ ቁሩብ ክነዋልዶ ንኽእል ሰልዲ እውን ኣብኡ ይድኣቱ ማለት እዩ ኣብቲ ድጉሓፍ ነፀረየ ነገር ስለ ዝኣቱ እዚ ክትጥቀሙ ይላበወኩም እቲያ ዝሓለፈት ቪድዮ ዝረኣኹማ እኳ ኦሬዲ ነገረኩም የብኣ ግነትኦም ሓደሽቲ ማለት እዩ ንእሽተ ሓበሬታ እዚኣ ጠስሚ እዚኣ ካብ ኮስኮ ገፅያ ግን ኣብ ድኾነ ኣብ ካልእ ሾፒንግ ሰንተር ናይ ፉድ ድሸጠሉ ነገራት እውን ኣለኩም ግን ቁሩብ ሕስር ክብለልኩም ምእንቲ ካብ ኮስኮ ንድሕር ገዚኡኩሞ ከዓ ብጣዕሚ ፅቡቅ ዕብዩ ዝበለት እያ ናይ 1.6 ኪሎ ግራም እያ ኪሎን ፈርኣን ከባቢ ማለት እዩ ስለዚ ኣነ ከምኡ ይብል ይመርፀልኩም ማለት ንኣሽሉ ድሽየጥ ኣብ ካልእ ግን እዚኣ ተሓይሸኩም ማለት እዩ ጅምበኣረይ ክነቃምሞ ኢና እንታይ እንታይ ከምንጥቀም ኩሉ ነገር ካብ መጀመርታ ስካብ መወዳእታ ከዓኒ ተኸታተሉኒ እንታይ ቀመም ተጠቂምና ኢና ነጥዕሞ ጠስምና እንታይ እዩ ምስጢሩ ከዓ ኩሉ ንሪኦ ኢና ከም ትሪእዎ ዘለኹም ሽጉርቲ ፃዕዳን ሽጉርትን ኣዳልየ ኣለኹም መቲረ ማለት እዩ በይኑ ጥሉል ዝኖርማል ሽጉርቲ ፃዕዳን ሽጉርትን መጀመርታ ሕጂ እቲ ሽጉርተ የእተዩ ኣለኹ ናብኡ ጋዜ እውን ወሊዐየ ኣለኹ ንሱ እንዳበሰለለይ ከዓኒ እንታይ ሽሙ ክንገብር ኢና እዚ ዝቀመም ከርአኩም እየ ማለት እዩ ዝቀመም ናተይ ኦሬዲ ተዳሊ እዩ ማለት እዩ ተጣሒኑ ገለ ዝተዳለወ እዩ እንድሕር ከምኡ ጌርና ጥሒና ደሊና ኣዳሊና ኣብ ከም ዝረኣኹሞ ብጣዕሚ ግጡም ቃዒሉ ድዕፀው ነገራት ክነቐምጦ ኣለና ከይነፍሰና መታን ማለት እዩ ግን እቲ ቀመም እንታይ ምዃኑ ከዓኒ እንዳነገርኩኹም ክኸይድ እየ እዚ ቀመም እዚ ተጣሒኑ ተወቂጡ ዘሎ ንዓያ ደያ ደልያትለይ ካብ ዓዲ መፂኒ ማለት እዩ ግን እንታይ ከም ዝኾነ ተቀመም ክነግረኩም እየ ብጣዕሚ ገለ ዓይነት ጌራ ተዳል ወደይ ብእውነት ኣፍንጫ ይ በቃ ድስር ንቕቲ ጠስሚ ምስከለስናይ ብጣዕሚ ገለ ዓይነት እዩ ዝኸውን እቲ ቀመማት ሕጂ ክነግረኩም እየ ማለት እዩ መጀመርታ መቕመቆ ፅራሓደ ኣብ ዓኺ ከዓኒ ኮረሪማ ከምኡን በርበረ ፀሊም እንደገና ከዓ ኮሰረት ማለት እዩ እዚ ቅመማት እዚዩ ብሓንሳብ ተጣሒኑ ተዳልዩ ዘሎ ኮረሪማ ብመጠኑ ኢና ነእትወሉ ግን ብጣዕሚ ኣገዳሲኡ ክጎድሎ የብሉ ናብ ቅመም ጠስሚ ማለት እዩ ግን ማራ ክነብዝሖ የብልና ማለት እዩ ሕጂ ዝናተይ ናይ ነዊሕ ግዜ ዘጠቅመኒ ብዙሕ ንዱ ንሓንቲ ግዜ ተደልየኸን ሕጂ ነዚኣ ኪሎም ፍርኣን ኣነ ከምዚ ናይ ማንካ ፓስታሲ ምልእ ከይበልኩ እየ ክጥቀም ክገብረሉ ማለት እዩ ምክንያቱ ተጣሒኑ ስለ ዝኾነ ብዙሕ ይጥቀመም ክንድኡ እንድሕር ጌርና ኣሎ ስለዚ ከከምቲ ነዳልዎ ዓቐን ይፈላለ እዩ ግን እቲ ዓይነታት ቀማም ተነገረክንፅ ኣብኡ ሳይጠፋእክን ንኸውን ኢለ እየ ማለት እዩ ስለዚ ካብዚአን ቀመማት እዚአን ኩለን እንተጌርናየን ዝበለፀ እዩ ግን ስፔሻሊ ኣብ ዓኸ ኮረሪማ ኮሰረት እዚአን ቀንዲ ማለት እዩ ግድን መቕመቁ ከዓኒ ብጣዕሚ የጥዕሞ እዩ እንደገና ንምንታይ ድሕግዘና ሕጃኒ ከምዚ መበጨጭ ካልእ ነገራት ኣይጥቀምን እንኮላይ ብጫ ይገብረልና ነቲ ጠስሚ ማራ ብጫ ከምዝኸውን ይገብሮ ማለት እዩ በርበረ ፀሊም ከዓ ከምኡ ናት መቐረት ይሂቦ ማለት እዩ ካልእ እውን ኣሎ እዩ ከምዚ ኣደኖ ኣብ ዓድና ዴታትና ከም ጥውየ ንድብልኦ ከምዘና ኣሽቱ ክሳይ ኣብዚ ከዓ እንታይ ይበሃል ኣይበፃሕ ክኾን ኣለኩ ብእንግሊሽ ገለ ከምዚ ቸክ ኣይገበርክዎን ሪሰርች ኣይገበርክዎን ግን
እሱን ትገብሮልኝ አንዴ ማለት ዚያን ቀንድ ግን ቀንድ ግን ዚያ ሞሞቆ ኣብዓኸ ዛኒ ኢኽን ኮረሪማ በርበረ ፀሊም እዚ ክተርፍ የብሉን ሽጉር ፃዕዳን ቀይሕ ሽጉርትን ከዓኒ ኣብዚ ኣትይዎ ማለት እዩ። ክንበኣር ከም ዝረኣኹሞት ሽጉርተይ ምስ ቀይሐ ኣውፅዮ ሽዑ እንታይ ገይረ ብጣዕሚ ረሲኒ እዩ ዘሎ ሕጂ እቲ ፃዕዳ ሽጉርተይ የእትየዮ ማለት እዩ። ሽጉር ፃዕዳ ምስኦ ትኸው ሕጂ እንታይ ኸውን ማራ ስለ ዝረሰነ ቀልጢፍ እዩ ምፅው ደብሎ እንጂ ኣብ ክንዲ ምስቲ ሽጉርቲ ነእትዎ ከምዚ ክወርድ ከሎ ንድሕርእቲናያ ብጣዕሚ ፅቡቅ እዩ ማለት እዩ። ክወርድ ከሎ ዘይኮነስ ላይ ኣብ መወዳእታ ምስ ቀመም ማለት እዩ እጅ ምበኣረ ንትቀመመይ ከዓኒ እዚኣ ናይ ፓስታ ማንካ እያ ከምዚ ማራ ምልጥ ኣይበልኳን እኹሉ ከምዚአን ዝረኣኹምን ክንዚአን የእትየሉ ማለት እዩ። ብጣዕሚ ጥሑን ስለ ዝኾነ ኣፀቢቑ ከኣኽሎ እዩ ማለት እዩ እንጂ እቲ ክንደይ ነፅንሖ ከዓ ትቀመም ስእተናዮ ከዓ ክንሕርረ የብልናን በቃ ኢልና ክንፈልየሉ የብልናን ጥሑን ስለ ዝኾነ ክነኽሰውለና ጥረ እንተ ካብ ንጥቀም ኣነ ከምዚ ገርና ጥሕና ክነዳልየ የ ዝመክር ማለት እዩ። ምክንያቱም ፅቡገር እዩ ዝወስዶነት እቲ ጠስምና ትቀመም ማለት እዩ። ሕጂ እዚ ሽጉርተይ ኣፀቢቑ ስጋዕ ዝቀይሕ እቲ ጠስሚ ከዓ ነትቀመም ካ ፅቡገይሩ ክወስዶ እዩ። ግን ብዙሕ ኢደ ኣይፈልየሉን እየ ምክንያቱ ከምዚ ኣብ ታሕቲ ክሳብ ክገብሮ ኣለኒ ከምዚ ከኽሶ ኣለኒ ምክንያቱ እንድሕር እንተደኣ ማራ ሒዙ ሲ እንድሕር ሓሪሩስ እቲ ጠስምና እንታይ ክኸውን ዝርግርግርግር ድበለ ከምዚ ፒሩር ጠስሚ ኣብ ክንርኸውን ሲ ፀይሉ ፀሊም ይኸውን ማለት እዩ። ስለዚ ክንኽሶ ኣለና ዳሕራይ ከዓ ዝግም ዝበለ ከዓ ክነጥርሮ ማለት እዩ። እጂ ከምዚ ትርእይዎ ዘለኹም ኣነ ከምዚ ስፒድ ገይራ እንደ ደርእየኩም ዘለኹ ግን እቲ ቀመም ምሰእተኹ ዳርጋ ካብ 10 ካብ 12 ደቂቕ ዝኸውን ኣፅኒሑ እዩ። እዚ ክብል ከለኹ ብጣዕሚ ፈሊሕ እዩ ማለት እዩ። ሃይ ደይኮነስ ሎው ከዓኒ ኣይኮነን ዘሎ ቴት ማለት እዩ ማእከላ እዩ። ግን ኣብ ጠስሚ እንድሕር ፈሊሑ ብጣዕሚ ሸኸርከር ስለ ድብል የኣኽሎ እዩ ጥሑን ስለ ዝኾነ ቀልጢፍ እዩ ዝወስዶ እንደገና ስካብ ዝዝሕላ ፀቢቑ ከዓ ምስኡ ስለ ድፀንሕ እቲ ቀመም የኣኽሎ እዩ። ምክንያቱ ካብኡ ንላዕሊ እንድሕር ኣፅኒሕናዮ ስፔሻል ልዕሊ 15 ደቂ ገለ እንድሕር ኣፅኒሕናዮ ልዕሊ እዩ ገለ እንድሕር ኣፅኒሕናዮ ሲ ዝርግርግርግር ድበለ ጠስሚ እዩ ዝኸውን ማለት እዩ። እንዚኣ ጌርና እንዳኸስና ግን ነፅንሖ ሕጅራይዎ የውፅኦ ይኮንኩን ዘሎ ከርእኩም ኢለ ከመይ ከረው ኢሉ ከምዝሓረረ እቲ ሽጉርቲ ፃዕዳ ገይሩ ክወስዶ እዩ። በቃ ስጋብ ዝዝሕል ገለ ብጣዕሚ ገለ ዓይነት ጠስሚ ክኸውን እዩ ማለት እዩ። ከምኡ ጌርኩም ከልስዎ ኢኹም እንጂ እንድሕር ዘይተጣሓነ ክትጥቀሙ ደሊኹም ከዓ ክትጥቀሙ ትኽእሉ እንዲኹም ግን ከምቲ ዝተጣሓነ ከዓ ፅቡ ገይሩ ምፅዋ ኣቢሉ ከዓ ኣይወስዶን እዩ ማለት እዩ። ሕጂ ኣዝሒለ ገለ መለት ሽጉርቲ ፃዕዳ ውፅኢ ጉ ሒፈ ከዓኒ የፅርሮ ኣለኹ ምስ ዝሓለለይ ማለት እዩ። ዝኾነ ሕብሪ መበጨጭ ኣይጥቀምኒ ኣነ ብዘይ ንሱቲ ባደር ናቱ ሕብሪ ኣለዎ እዩ። እንደገና ከዓ እቲ ህሩድ እዚ ኣይሚን መቕመቆ ስለ ዘለዎ ከዓ ብጫ ክኾነለይ ባዕሉ ማለት እዩ። ስለዚ ኣይተጠቀምኩን ዝኾነ ሕብሪ ከም ትርእይዎ ዘለኹም ኣፅሪረዮ እቲ ቀመም ኣብ ታሕቲ ተሪፉ ከምኡ ናብቲ መስፈፊ በቃ ዘገረ ፅሪረ ከዓ ምስ ዝሓለ ከዓኒ ተመሊሰ ከርእኩም እየ ማለት እዩ። ከም ትርእይዎ ከዓ ምስ ዝሓለ ፅቡቅ ገይሩ ኳ ከምዚ ንቐፅ ኣይበለን ዘሎ ክምሸ ስለዝኾነ ክትቅ ስለ ዝደለኹ ኣልጢፈየቲ ቪድዮ ሲድዮ ማለት እዩ። ግን ከም ትርእይዎ ዘለኹም ትከለር ንክትርእይዎ ኢለየ ከምዚ ዓይነት ጠስሚ ኮይኑለይ ብጣዕሚ ጥዑም ኣፍንጫካ ድስርኖ መደቀሲታት ሽጎማነ ማያ ጠልቂ ብታሕቲ ወቲ ፈገረ መለት ማዕፅ እየ ዝገብሮ እምበር ብጣዕሚ በቃ ገለ ዓይነት ኣፍንጫ ስርኖ ጠስሚ እዩ ዝኸውን ምክንያቱ በቲ ቀመም ምክንያት ማለት እዩ።